ሰለስተ ኣርባዕተ። ክሳዕ መዓስ እዩ ከምዚ? እስልምናና ድሕር ከምዚ ጌርና ጽባሕ ንግሆ ሓንቲ ነገር ሎሚ ዕርድኻ ወሲዶምልካ ኣለዉ፣ ገንዘብካ ወሲዶምልካ ኣለዉ። እንታይ ተሪፍካ ኣሎ ድሕሪኡ? ዲንካ። ወክንደይ ሰብ ከኣ ዲን ተረፈ ኣሎ። ክንደይ ሰብ ከኣ ዲን ተገፈፈ ኣሎ። نسأل الله السلامة። ድሕሪኡ እንታይ ኢኻ ትጽበ ዘለኻ? ክትመውት? إيش الحياة بعد هذا؟ إلا من أكره وقلبه مطمئن بالإيمان። ሓደ ሰባት ኣለዉ ድግደዱ ንኸይጾሙ፣ ንኸይሰግዱ፣ ንኸየብሉ ብኩርህ። ላኪን ቀልቦም ሙጥመኢን፣ ብልቦም ዝጾሙ፣ ብልቦም ደብሉ ኣለዉ። ከመይ ገይሮም ከም ዝሰርሕዎ? ያኒ ሰራሐተን እቲ ነብስና ኮብልል ኣይነብሎን፣ ነብስና ኣይንኽዳዕ። ሕማሙ ድሓብእ ፈውሱ ሓብእ ይበሃል። ሓቂ ድዩ? ማይክ ፍሪ። ዓለይኩም ወራህመቱላሂ ወበረካቱ። ዝኾነ ሓበሬታ ስለ ዘይረኣኹ እኮ እቲ ማይክ ፍሪ ተባሂሉስ ንዓይ ድዩ ቅድሚያ ይትረአ። ኣሰላሙ ዓለይኩም ወራህመቱላሂ ወበረካቱ። ሼክ ወዲ ኣደም፣ ጀዛክላሁ ኸይረን። ኣነ ሕቶ ኣለዋ። ኦኬ፣ ካብ ኣቦ መሓመድ ወይ፣ ኦኬ፣ ኣነ ሕቶ ኣለዋኒ። ዋላ ማዕለሽ ኣብ ምንታይ ከም ዝነበርኩም ኣይተረድኣንን፣ ግን እተን ሕቶታት ናተይ ክልተ እየን ማለት እዩ። እታ ቀዳማይቲ፣ ኣብ ዘለኹዎ ዓድስ ኣስጊዱናሲ፣ ሕጂ ሙሳፍር እየ ኣነ ገለ ኢሉ ክልተ ረክዓተን ኣስጊዱ ሰላሙ ዓለይኩም ኢሉ። ሕጂ ብድሕሪኡ ዝነበሩ ሰባት ቀጺሎም ማለት እዩ። ሃል እዚኣ ከመይ እያ? ካልኣይቲ ኸኣ፣ ኣብዚ ሮባ መጠረሻ ለኻ የዛውሩኻ እዮም። ሕጂ እንዳዛወርዎም ገለ ከለዉ ኣብ ክርስትያን፣ ኣብ መቓብር ናይ ገለ መለ ኢኻ ትኣቱ። ሃል ኣብዚ ክትኣቱ ፍቑድ ድዩ ብል እስላም ወይ ፍቑድ ኣይኮነን? እንሻላህ ተረዲኣትካ ማይክ ክገድፈልካ ዝኾነ ሓበሬታ እሞ፣ ጀዛኩሙላሁ ኸይር። ሰላሙ ዓለይኩም። ሰላሙ ዓለይኩም ወራህመቱላሂ ወበረካቱ። እታ ቀዳመይቲ ሕቶ፣ ኢማም ሙሳፍር ነይሩ፣ ክልተ ረክዓ ሰጊዱ፣ እቶም ድሕሪኡ ነበሩ መሊኦም፣ እሳ እታ ቅንዕቲ መገዲ እያ። እንድሕር ደኣ እቲ ኢማም ሙሳፍር ኮይኑ፣ ዙህሪ ክልተ ረክዓ ሰጊድዋ፣ እቶም ተቐመጥቲ እሱ ሰላማት ምስ መለሰ ክምልኡ ኣለዎም። እሱ እንድሕር ደኣ ማእሙም ኮይኑ፣ ካብቶም ደቂ ዓዲ ኢማም ተኾይኑ፣ እሱ ኣርባዕተ ረክዓ ክሰግድ ግደድ ማለት እዩ። እሱ ኣርባዕተ ረክዓ፣ እቲ ጋያሻይ ኣርባዕተ ማለት እዩ። ኣንጻር ናታ። ተረዲኣትካ? ቮይስ፣ ቦስ። እዚኣ ተቐዳመይቲ ሕቶ ሓቀይ። እታ ካልኣይቲ ሕቶ፣ ብዛዕባ ናይ ፌስታ ናይ ትምህርቲ ዝጨረስካሉ 12 ግሬድ ይኹን ወይ ዩኒቨርሲቲ ይኹን ኣብ ቤተ ክርስቲያን ኣብ መቓብር፣ ኣነ ቤተ ክርስቲያን ከም ዝኸዱ ሰሚዐ ነይረ፣ ግን መቓብር እንታይ እቲ ሕክማ ናቱ ኣነ ኣይተረድኣንን፣ ናይ ብሓቂ ገሪምኒ። ያኒ ኣብቲ ሰዓት ይሕጎሱ ይሰኽሩ ገለ መለ፣ ንመቓብር እንታይ ድወስዶም ኣነ ክርድኣኒ ይከኣልን፣ ከመይ ገይሮም ኣሲሮማ ምስዚኣ። ኤኒወይ፣ እቲ ቤተ ክርስቲያን ምኻድ፣ እንተ ደኣ ዒባዳ ዝግበሮ ነገር ኣሎ ኮይኑ ወይ ጸሎት ዝግበሮ ነገር ኣሎ ኮይኑ ወይ ገለ ነገራት ካብቲ ናይ ክርስትያን ደርኢ ጉዳይ ዝግበሮ ኣሎ ነገር ኮይኑ፣ ላ የጁዝ። ናይ ዝኾነ ይኹን ነገራት ዒባዳ ዝገብር ኮይኑ እቲ ሰዓትቲ ላ የጁዝ። ክትሻረክ የብልካን ማለት እዩ፣ ክትካፈል የብልካን። ናይ መቓብር ንኽዝከሩ እንድሕር ኮይኑ፣ ኢብን ከናኒ ኣብዚ ዓዲ ስለ ዘለኻ ምሳይ፣ እቲ ካልቸር ናትካን ናተይን ሓደ ስለ ዝኾነ፣ ኣብዚ ዘለናዮ እቲ ናቶም ኣረኣእያ ካልእ ስለ ዝኾነ፣ እስኻ እሞ ትዝከሩ ኢልካ ኣነ ከምዚ ሓደ ሓደ ግዜ ዝኸድክዎ ዝረኣኽዎ፣ ኣብቲ ናይ መቓብር ከማን እዚ ናይ ክዳውንተን ኣውፂኤን ደቂ ኣንስትዮ ደቂ ተባዕትዮ እውን ምታንተ ጥራሕ ገይሮም ፀሓይ ክውቅዑ እየ ርእዮም። ንሞት ክዝክሩ ከይኮነሲ ፀሓይ ክውቅዑ ሕብሮም ክቕይሩ እየ ኣነ ርእየዮም። ስለዚ ሰነ I don't know፣ ያኒ ከምዚ ትብሎ ዘለኻስ ኣይመስለንን። ያኒ ብናይዚ ዓዲ ካልቸር ከይድካ ኢኻ ከይትኸውን ምናልባት እስኻ። ዝክሪ ስውኣት፣ ቀዳማይ ነገር ስውኣት ከም ምዃኖም ምስክር ኣለኪ ድዩ ራሕማ ሓፍተይ? ስውኣት ከም ምዃኖም ምስክር ኣሎ ድዩ? ቅድም እታ ስውኣት ከም ምዃኖም ነረጋግጽ፣ ዳሕራይ ዝክሪ ክንገብር እንታይ እዩ ሕክሙ ክንርኢ። ኦኬ፣ ኢንሻኣላህ። እታ መልሲ እዚኣ ናትካ ናይ ቮስ እናበረት ማለት እዩ። ማይክ ፍሪ። ኦኬ፣ ኣቦ ማዕለሽ፣ ኣውዲኣካ። ሰላሙ ዓለይኩም ወረሕመቱላሂ ወበረካቱ። ኣቦ መሓመድ፣ ኣውዲኣካ መስለኒ። ክሓልፈኩም ኣሕዋት። ሼክ ወዲ ኣደም ኣይተረዳእኻን ማለት እዩ። ዝኾነ እንታይ ሽሙ ኣይትገብርን ኢኻ። በስ መዛወሪ እዩ፣ ክትርእዮ፣ ክተብሎ፣ ገለመለ እምበር ዝኾነ ጸሎት ኣይትገብርን ኢኻ። ሕጂ ኣነ ተድልየኒ ዘላ ኣብቲ ክርስትያናቶም እሺ ውሽጢ ክትኣቱ ትኽእል ዲኻ? ኣይትኣቱን ኢኻ። ካልኣይቲ ኸኣ ኣብቲ መቓብር ክትኣቱ ናቶም እንታይ ሽሙ እምበር ዝኾነ ጸሎት ኣይትገብርን ኢኻ። በስ መዛወሪ ብሓጺሩ በቃ። ተረዲኣትካ ትኸውን ማለት እዩ። ኢንሻኣላህ። ሰላም ዓለይኩም። ኣሰላሙ ዓለይኩም ወረሕመቱላሂ ወበረካቱ። ጠብዓን ናይ ኣውሮፓ ካልቸር ካብ ሃገር ናብ ሃገር ይፈላለ ስለ ዝኾነ ንምዝዋር ጥራሕ ስፔሻሊ እታ መዓልቲ እቲኣ ምግባሮም I don't know፣ ያኒ ንምንታይ ኣብ ሰዓት ኣሲራ ዘላ ጃስት ንምዝዋር ኣብ ምጭራስካ ቁርብ ተልካ እቲ ነገር ብፍሉይ ኩሉ ክርዳእና ኣለዎ፣ ሕኩም ክንበሉ ማለት እዩ። ዝኾነ ኮይኑ ቤተክርስትያን ዓላ ወጅህ ልዕሙም ክትኣቱ ጸገም የለን። ጸገም የለን ክብል ከለኹ ንምንታይ ኢኻ ትኣቱ ዘለኻ? ኣብ ግዜ ዒባዳ ክኸውን የብሉን። እቲ ነገር ኬድካ ንምርኣይ ዋላ ሓንቲ፣ ያኒ ንምርኣይ እንድሕር ኮይኑ እቲ ክስታይ እሞ ኣብቲ ኢማንካ ደይትንክፈካ ተኾይኑ። ላኪን ኣነ ከም ዝብለካ ዘለኹ ካብ ካልቸር ናብ ካልቸር ኣብ ኣውሮፓ ውሽጢ እውን ገዛእ ርእሱ ይፈላለ ስለ ዝኾነ፣ ንምንታይ እዮም ከ ምስታ ዕለት እቲኣ ኣሲሮማ ዘለዉ፣ ሰርች ግበረላ ባዕልኻ እውን ንገዛእ ርእስኻ። ያኒ ስቕ ኢሎም ኣይኮኑን እታ ነገር እቲኣ ኣሲሮማ ዘለዉ። እዚኣ ናይ መቓብር ከምኡ እንተኾይኑ እስኻ መቓብር ኔኻ ክትቅይር ኣለካ። መቓብር ዝኸይድ ወዲ ሰብ እንታይ ክስሕቕን ከብልን ከይኮነ እንታይ ክገብር ዘለዎ ክበክን ሞት ከዘክሮን ናብኡ ክኸብልን። ግን ኣብታ እዋን እቲኣ ክትገብር ኣድላይ ድዩ? ግን ካብዚ ኩሉ ጥርጥር ዘለዎ ፈመን ተቀ ሽቡሃት ዝበለጸ እዩ እዚ ነገር እዚ። እዚ ኣብ ሽቡ ደቕ የብልናን። ሽቡሃት ማለት ከኣ ደጠራጥረካ፣ ሕርኽርኽ ድብለካ። ኣብኡ እንድሕር ደኣ በጺሕካ ካብኡ ምርሓቕ እዩ ዝበለጸ። ብፍላይ ካብኡ እኳ ናይ ዲሞክራሲያዊ ጉዳይ ጽቡቕ ስለ ዝኾነ ኣብ ኣውሮፓ ከም ዝሰምዖ፣ ንምንታይ ደይ መጻኻ እውን ድብለካ የለን መስለኒ፣ ወይ ንምንታይ ኣብኡ ደይ ተኻፈልካ ድብለካ የለን መስለኒ። ወላሁ ኣዕለም። ማይክ ፍሪ። ኣሕዋት ሓንሳብ ሓታታይ ማይክ ከምጽእ ቁሩብ ተጸበየኒ ኢኻ። ኡም ናስር ቁሩብ ተጸበየኒ ኢኺ፣ ማይ ሒዘ ክሳዕ ድመጽእ። ሓደ እሞ ጸሓፈለይ። ኣልሓምዱሊላህ ዓለ ሰላማ መጀመርታ። ኦኬ፣ ብዛዕባ ናይ ካብ ፌስቡክ እያ ሕጂ መጽያ እዛ ሕቶ፣ ብዛዕባ ናይ ሰማእታት ማለት እዩ፣ ከምዚ ናይ ስውኣት ማለት እዩ። ኣብዚ ናይ ስውኣት ክበሃል ከሎ ግዜ ሲ፣ መሰለን፣ ዝኽሪ ሰማእታት ንሓደ ደቂቕ ደው ንበል ኢሎም ሲ ንሓደ ደቂቕ ደው ይብሉ እዮም። እዚኣ ሰሚዕካያ ነርካ ትኸውን ኻ። የስ ወላ ኖ? እንተ ሰሚዕካ የስ በለኒ። የስ፣ ኦኬ። ኣብዚ ሰዓት እዚ፣ ብዙሓት ኣለዉ ኣሕዋትና እስላሞት እሞኒ ከምኡ ዝገብሩ ተሲኦም ሲ፣ ዝኽሪ ሰማእታት ዝገብሩ ሰባት ኣለዉ። ኣብዚ እንታይ ነሲሓ ትበና ወይ ኣብ እስልምና ከመይ ይመስለካ ኢሎም ካብ ፌስቡክ ሓቲቶም ኣለዉ። ኢንሻኣላህ፣ መልሲ ናባኻ። ማይክ ፍሪ። الحمد لله رب العالمين. السلام عليكم ورحمة الله وبركاته. ما أنزل الله بها من سلطان. هذه بدعة محدثة. እዛ ነገር እዚኣ ሓዳስ ነገር ተፈጠረት፣ ኣብ ዲን ደየላ። ኣብ ዲን ደየላ፣ እዚ ነገር እዚ ክንገብር የብልናን። እዚ ቀዳማይ ነገር። ኣላሁ ተዓላ ወይ ከዓ ረሱል ሰለላሁ ዐለይሂ ወሰለም ኣሪሞሙና ብዛዕባ ምዉት እንታይ ከም ንብል፣ ኣብ መቓብር ተኾይኑ ወይ ኣብ በይንና ተኾይኑ ነድዑ ለሁ እንተ ደኣ እስላማይ ኮይኑ፣ ከምኡ ድማኒ እንድሕር ኣብ መቓብር ከይድና ከኣኒ ኣሰላሙ ዓለይኩም ዳረ ቀውሚ ሙእሚኒን ኣንቱም ሳቢቁን ወናሕኑ ላሒቁን ከምዚ ደኣ መሰለ ዱዓ ረቢ ምሂርና እዩ። ስለዚ እዚ ነገራት እዚ ናይ ኩፋር ናይ ሙሽሪኪን ጠባያት ስለ ዝኾነ ምስኦም ንሽባህ ኣለና። ፈመን ተሸባህ ቢቀውሚን ፈሁወ ሚንሁም ከኣ ኢሉ ረሱል ሰለላሁ ዐለይሂ ወሰለም። ከምኡ ድማ እቲኦም ሙሽሪኪን ድሞቱ ድማ ፈበሽርሁም ቢዓዛቢን ኣሊም ኢሉ ረቢ። ንስኻ ከመይ ጌርካ ኢኻ ትሓዝነሎም? እንታይ ኢኻ ክትብሎም ደሊኻ? ኣብ ጽቡቕ ይውድቑ ትብል ዘለኻ? እዚ ቀዳማይ ነገር ዓላ ወጅህ ልዕሙም ሙሽሪኪን ሙስሊሚን። እቲኦም ስዉኣት ኢልካ ሸሃዳ ሹሃዳእ ክትብል ከማን ንገዛእ ርእሱ ወላ ብዓረብ ይኹን ከምኡ ክንብል ኣይንኽእልን ኢና። ኣብ ግዜ ረሱል ሰለላሁ ዐለይሂ ወሰለም ሓደ ይዋጋእ ነይሩ ካብ መጠን ንላዕሊ። ኩሎም ሰሓባ ኣው ኣግለበሁም እንታይ ኢሎም? ማሻኣላህ እዚ እንድሕር ሞይቱ ሎም መዓልቲ ሸሂድ እዩ ንጀና እዩ ኢሎም። ሓቂ ወላ ላ? ኣሸሂድ ኢለ ልጀና ሳሕ ወላ ላ? ዘኪሮምሉ ንረሱል ሰለላሁ ዐለይሂ ወሰለም ከምዚ ደኣ ምሰለ ከምዚ ገብር ከምዚ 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 ኢሎሞ። ሁወ ፊ ናር ኢልዎም ረሱል ሰለላሁ ዐለይሂ ወሰለም። ኣብ ቅድሚ ዓይንና እንታይ ሕጂ እዚ ሰብ እዚ ንዓና እንድሕር ሞይቱ ከም ንሪኦ ዘለና ሸሂድ እዩ። ነዞም ኩፋር በዚ ርእሱ የንጥር፣ በዚ ኢዱ ይቆርጥ፣ በዲ ውድእ ውዒልዎም ሸው መዓልቲ። ሰሓባ ኢሎም እዚ እንድሕር ሞይቱ ንሸሂድ። ረሱል ሰለላሁ ዐለይሂ ወሰለም ገና እንዳተዋግኡ ከሎ ሁወ ፊ ናር። ኣስተቕረቡ ሰሓባ። ሓደ ግን ኩሉ ስራሕ ገዲፉ እንታይ ኢሉ? ንዑ ጥራሕ ክከታተሎ ኢሉ። እንታይ ከም ዝኸውን ክሪኦ። ንምንታይ ረሱል ጀሃነም ኢልዎ እዚ? ድሕሪ ውግእ ምውዓል ምሉእ መዓልቲ መውጋእትታት በዚሕዎ፣ ውግእ ምስ ወደ መውጋእትታት በዚሕዎ፣ ምስካም ሰብሪ ትዕግስቲ ምግባር ስኢኑ ንነብሱ በታ ሴፉ ገይሩ ቀቲልዋ። ንነብሱ ብሴፉ ገይሩ ቀቲልዋ። ሙሉእ መዓልቲ እንታይ ቀትል ውዒሉ ነይሩ? ረሱል ሰለላሁ ዐለይሂ ወሰለም እንታይ ኢሎሞ? ሁወ ፊ ናር ኢሎሞ። ሕጂ ሰብኣይ ርኢ ኣቢልዎ መጺኡ ንረሱል ነጊርዎ ሰለላሁ ዐለይሂ ወሰለም። ከምዚ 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 ዝበልካ ከይደ ተኸቲልዮ፣ ከምዚኣ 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 ክገብር እዮ። ሊኣኑ መን ቀተለ ነፍሰሁ ዩዓዘቡ ቢሃ የውመል ቅያማ። የውመል ቅያማ ይዕዘብ ብኣ። ፈቢታሊ ንሕና ንሓደ ሰብ ሸሂድ ኢልና ክንምስክር ኣይግበኣናን እዩ። ቀዳማይ ነገር ወይ ከዓ ስዉእ ኣሕዋት ሓቀይ ስዉእ ማለት ሸሂድ ማለት እንድያ። ስለ ሸሂድ ኢልና ክንምስክር ኣይግበኣናን እዩ ንዝኾነ ይኹን ሰብ። ኣስላማይ ተኾይኑ ናሕሰብሁ ምን ሹሃዳእ ወላ ኑዘኪ ዐለ ላህ ኣሓድ ንብል። እዚኣ እታ ቀንዲ ክትበሃል ዝግባእ። ከምኡ ድማ ዱዓ ንገብር፣ ኣላሁመ እግፊር ሊእኽዋኒና ኣለዚነ ሰበቁና ብልኢማን። እዚ ንመን ንብሎ ኣለና? ንሰሓባ እኳ ኢና ከምኡ ንብል ዘለና። ኣላሁመ እግፊር ሊእኽዋኒና ኣለዚነ ሰበቁና ብልኢማን ወላ ተጅዓል ፊ ቁሉቢና ግለን ሊለዚነ ኣመኑ ረበና ኢነካ። እዚ ኩሉ እዚ ዱዓ ንመን ንገብር ኣለና? ንሰሓባ ንገብረሎም ኣለና። ረቢ ቁርኣን ዘኪርዎ። መዓኑ ሰሓባ እዮም፣ ምስ ረሱል ሰለላሁ ዐለይሂ ወሰለም ነይሮም። እዚ ዱዓ እዚ ንገብረሎም ኣለና። ፈማ ባልክ እዚ ዳሕራይ ድሞተ። እዚ ቀዳማይ ነገር ዓላ ወጅህ ልዕሙም ሓፋሻዊ። ዳሕራይ ንሃገኦም ናይ ሃገር ስውኣት ኣለውና፣ ገሊኦም ናይ ኩዕሾ ስውኣት ኣለውና፣ ገሊኦም ናይ ጓይላ ስውኣት ኣለውና፣ ገሊኦም ናይ ገለ ናይ ክንደይ ስውኣት እዮም ዘለውና። ነናቱ ኣለና ሕጂ፣ ሓቂ ወላ ላ? ሱብሓነላህ። መን ሁወ ሸሂድ? መን እዩ ሸሂድ ክበሃል ዝግብኦ? ወላ ሙሓመድ ተነበረ ሽሙ ኣብቲ መገዲ ቅኑዕ ሒዙ በቲ መብዳእ ናቱ ኣብ ሃገሩ ክከላኸል፣ መሬቱ ክከላኸል፣ ነብሱ ክከላኸል፣ ገንዘቡ ክከላኸል፣ ሰበይቱ ክከላኸል ድሞተ ሸሂድ እዩ። ኩሉ ሃዳ ላኪን ብሸርጥ ኣብቲ እስልምንኡ ክጸንሕ ኣለዎ። ኣማ ካፍር ሸሂድ ኢልካ መغፊራ ትገብረሉ ነገር የለን። ከምቲ ረቢ ዝበሎ፣ ማ ካነ ልልሙእሚኒነ ኣን የስተግፊሩ ልልሙሽሪኪን ኣበደን። ረቢ ከልኪሉ። ሓታ ኢብራሂም عن موعدة وعدها إياه فلما تبين له أنه عدو لله تبرأ منه። ኑሕ ዓለይሂ ሰላም من أهلي قال إنه ليس من أهلك إنه عمل غير صالح إني أعظك أن تسألني ما ليس لك به علم ኢልዎ ረቢ ንወዱ፣ ወዲ ነቢ ከሎ። ኑሕ ዓለይሂ ሰላም على طول استغفر، رب إني أعوذ بك أن أسألك ما ليس لي به علم وإلا تغفر لي وترحمني لأكن من الخاسرين ኢሉ ኑሕ ዓለይሂ ሰላም። ስለዚ ንሕና እዚ ሸሂድ እዩ ገለ መለ ኢልካ ዝክር ስውኣት ኢልካ ደቂቃ ድዩ 10 ደቂቃ ድዩ ሚድናይት ድዩ ወላ ሚድደይ ድዩ።